ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰንበት 4 ሰነ ሰዓት 9 ምሸት ዝተዳለወ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ኣፈወርቂ ናይ ፌደሬሽን ሩስያ ዑደቱ ዛዚሙ ተመሊሱ። ኣብ ንኡስ ዞባ መንሱራ ብልምዓት ሃገር ተዋፊሮም ንዘለዉ ጀጋኑ ኣባላት ሓይልታት ምክልኻል እንግዶት ተገይሩ። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ኣኼባ ወነንቲ ብርኪ ኣቃኒዑ። ኣብ ዜናታት ወጻኢ፣ ኣልሸባብ ኣብ ሶማልያ ኣብ ዘካየዶ መጥቃዕቲ 54 ኡጋንዳውያን ኣባላት ዓቃብ ሰላም ሰራዊት ከም ተቐትሉ መንግስቲ ኡጋንዳ ኣፍሊጡ። ሃገራት ምዕራብ ኣብ ዞባ ኤስያ ፓሲፊክ ዝገብሮ ዘለዋ ወተሃደራዊ ኪዳን ነቲ ዞባ ኣብ ቅልውላው ዝሸምም ምዃኑ ተገሊጹ። መንግስቲ ቱኒዝያ ካብ ልቓሕ ኣህጉራዊ ማዕከን ገንዘብ ንምንጋፍ ካብ ሃብታማት ሃገሩ ዝቑረጽ መጠን ቀረጽ ክብ ከብሎ ምዃኑ ኣፍሊጡ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ቭላድሚር ፑቲን ኣብ ፌደሬሽን ሩስያ ከካየዶ ዝቐነየ ናይ ሓሙሽተ መዓልታት ወግዓዊ ምብጻሕ ዛዚሙ ሎሚ ሰዓት 6 ንግሆ ተመሊሱ። ፕረዚደንት ኢሳያስ ኣፈወርቂ ካብ ሞስኮ ኣብ ዝነቐነሉ ብናይ ክብሪ ሰልፍን ሃገራዊ መዝሙር ኤርትራን ፌደሬሽን ሩስያን ዝተሰነየ መፋነዊ ስነ ስርዓት ተኻይዱሉ። ፕረዚደንት ኢሳያስ ኣፈወርቂ ኣብ ሩስያ ኣብ ዝጸንሓለን መዓልታት ምስ ፕረዚደንት ቭላድሚር ፑቲንን ካልኦት ሰበ ስልጣን ፌደሬሽን ሩስያን ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ከምኡ እውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት ምዕባለታትን ዘትዩ። ኣብ ዘካየድዎ ክልተኣዊ ርክብ ፕረዚደንት ፑቲን ናይ ፈለማ ወግዓዊ ዑደት ፕረዚደንት ኢሳያስ ኣብ ፌደሬሽን ሩስያ ኣብ ምምዕባል ዝጸንሐ ክልተኣዊ ዝምድናታት ዓቢ ኣስተዋጽኦ ከም ዝገብር ጽኑዕ እምነቱ ክገልጽ ከሎ፣ ፕረዚደንት ኢሳያስ ድማ ሩስያ ምስ ደለይቲ ሰላምን ፍትሕን ኣህዛብ ተሓባቢራ ኣብ ምድልዳል ርትዓዊ ኣህጉራዊ ብዙሓዊ ስርዓት ግቡእ ተራ ክትጻወት ኣዘኻኺሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ምስ ፕረዚደንት ኢሳያስ ሓቢሮም ተጓዒዞም ነይሮም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ መንሱራ ብምኽንያት መበል 32 ዓመት በዓል ናጽነት ኣብ ልምዓታዊ መደባት ተዋፊሮም ንዝርከቡ ኣባላት ሓይልታት ምክልኻል እዚ ማእከል እንግዶት ተገይሩ። እቲ ምስ ነበርቲ 10 ምምሕዳራት ከባቢ እቲ ንኡስ ዞባ ብምውሃድ ብ30 ግንቦት ኣብ ምምሕዳር ከባቢ ማንታይ ዝተኻየደ መደብ፣ ላዕለዎት ኣዘዝቲ ናይቲ እዚ፣ ሰብ ስልጣን ምምሕዳር ዞባ ጋሽ ባርካ፣ ከምኡውን ወከልቲ ህዝቢ ዝርከብዎም ኣስታት 2000 ሰባት ተሳቲፎም። ኣካያዲ ስራሕ ንኡስ ዞባ መንሱራ ኣቶ የማነ ተስፋሚካኤል ኣብ ዘስምዖ ቃል፣ ኣባላት እዚ ማእከል ኣብ ዝተፈላለየ ከባቢታት እቲ ንኡስ ዞባ ዝጸንሐ ጸገማት ዝስተ ማይን መስመራት መጓዓዝያ ንምቅላል ንዘካይድዎ ዘለዉ ጻዕሪ ብስም ህዝቢ ሞጊሱ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ ኣብ ከም ንኡስ ዞባ መንሱራ ዝኣመሰላ ምሕድግ ዝበላ ከባቢታት ብሰራዊት ዝግበር ደገፍ ምዕሩይ ዝርግሐ ኣገልግሎት ንምርግጋጽ ንዝግበር ጻዕሪ ድርኺት ዝፈጥር ከም ዝኾነ ገሊጹ። ኣዛዚ እዚ ማእከል ብሪጋደር ጀነራል ተኸለ ክፍላይ ድማ፣ ኩለን ኣሃዱታት ሓይልታት ምክልኻል ጸገማት ዝርከባሉ ከባቢ ምቅላል ካብ ቀንዲ ተልእኾአን ምዃኑ ጠቒሱ፣ እቲ ሓባራዊ ናይ ምዝንጋዕ መደብ መርኣያ ናይቲ ኣብ መንጎ ህዝብን ሰራዊቱን ዘሎ ፍቕርን ሓድነትን ከም ዝኾነ ኣረዲኡ። እቲ መደብ ብባህላዊ መሰናዶታት ደሚቑ ነይሩ። እዚ ከምዚ ኢሉ እንከሎ፣ ህዝቢ ከተማ ዓሰብ ኣብ ዘካየዶ ተመሳሳሊ እንግዶት፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶምን ዝርከብዎም ኣዘዝቲ ሰራዊት፣ ሓለፍቲ ኣካላት መንግስትን ግንባርን ተረኺቦም ነይሮም። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርኣ ኣብ ዘስምዖ ቃል፣ ሓበን ህዝብን ሃገርን ምስ ዝኾኑ ጀጋኑ ሓይልታት ምክልኻል ኤርትራ ብሓባር ምውዓሎም ከም ዘሐጎሶም ጠቒሱ፣ እዚ ዘሕብን ውህደትን ጥምረትን ኣብ ኩሉ መዳያት ከም ዝቕጽል ዘለዎ እምነት ገሊጹ። ሃገራዊ ኮርፖሬሽን መድሕን ኤርትራ ትማሊ መበል 19 ስሩዕ ኣኼባ ወነንቲ ብርኪ ኣቃኒዑ። ወኪል ኤሪና ናዝሬት በይን መልክዕ ጸብጻብ ዘዳለቶ ትሕዝቶ ሻም ተወልደ። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ሓፈሻዊ ዓመታዊ ኣኼባ ወነንቲ ብርኪ ብ3 ሰነ ኣብ ሆቴል ኣስመራ ፓላስ ኣቃኒዑ። ኣብ ሃገራዊ ኮርፖሬሽን መድሕን ኤርትራ ኣቦ መንበር ቦርድ ዳይሬክተራት ኣቶ ገብረብርሃን ምሕረተኣብ፣ እቲ ማሕበር ኣብ 2022 ብ8 ሚእታዊት ዕቤት ከም ዘርኣየ፣ ኣብ ዞባ ጋሽ ባርካ ዘሎ ሕርሻ ሸምሸምያ፣ ኣብ ወፍሪ መግቢ እንስሳን ቤት መግቢ ሩፍ ጋርደንን ብዝሓየለ ክስርሓሉ ኣዘኻኺሩ። ግዝያዊ ኣካያዲ ስራሕ ሃገራዊ መድሕን ኮርፖሬሽን ኤርትራ ኣቶ ጳውሎስ ተኽለኣብ ኣብ ዘቕረቦ ጸብጻብ፣ ኣብ ዓመተ 2022 ኣብ ሃገርና ምስ ናይ ዝሓለፈ ዓመታት ብምንጽጻር ዝሓሸ ኩነታት ሓደጋ ከም ዝተራእየ ብምሕባር፣ ካብ ሓፈሻዊ መሸጣ ኣገልግሎት መድሕን 88.3 ሚልዮን ናቕፋ መኽሰብ ከም እተረኽበን፣ ኣብ ጉጅለኣዊ መድሕን ህይወት እውን ኣብ 2018 1 ሚእታዊት ዝነበረ ኣብ 2022 ናብ 8 ሚእታዊት ከም ዝዓበየ ሓቢሩ። እቲ ኮርፖሬሽን ካብ ዝረኸቦ መኽሰባት ናብ ሰብ ብርኪ ንምምቕራሕ ብኣባላት ቦርድ እማመ ከም ዝቐረበ ጠቒሱ ድማ፣ ዓመተ 2022 ኣብ ታሪኽ ናይቲ ኮርፖሬሽን ብመኽሰብ ይኹን ንሰብ ብርኪ ብዝኽፈል ብጽሒት ዝለዓለ ቦታ ዝሓዘት ዓመት ምንባራ ገሊጹ። ካብ ክፍሊ መድሕን ህይወት ሃገራዊ ኮርፖሬሽን መድሕን ኤርትራ መንእሰይ ሰናይት ሃብተሚካኤል ንሓፈሻዊ ንጥፈታት ስራሕ እቲ ቦርድ ኣመልኪታ ኣብ ዘቕረበቶ ጸብጻብ፣ እቲ ትካል ብዝተኸተሎ ቅኑዕ ስትራተጂን ኣመራርሓን በብዓመቱ ዕቤት ከም ዘርኣየ ኣብሪሃ። ሃገራዊ ኮርፖሬሽን መድሕን ኤርትራ ኣብ ውሽጢ ሃገርን ወጻእን ኣብ ዝተፈላለዩ ዓይነት ስርሓት ወፍሪ ከም ዘካይድ፣ ኣብ ደቡብ ሱዳን ምጡን ብርኪ ብምሓዝ ትካል መድሕን ከም ዘመሓድር፣ ኣብ ኬንያን ናይጄርያን ኣብ ዳግመ መድሕናት ብርኪ ከም ዝውንን፣ ኣብ ጋሽ ባርካ ኣብ ሕርሻ፣ ኣብ ከባቢ ኣስመራ ዓዲ ሰጉዶ ናይ ምድላው መግቢ እንስሳ ብርኪ ከም ዘለዎ፣ ከምኡውን ኣብ ካልኦት ንግዲ ከም ዝነጥፍ ኣብቲ ኣኼባ ዝቐረበ ጸብጻብ የነጽር። ኣኼበኛታት ኣብ ዝቐረበ ጸብጻባት ብሰፊሑ ድሕሪ ምዝታይ፣ በቲ ኣብ ዓመተ 2022 ዝተረኽበ ዝለዓለ መኽሰብ፣ ሰብ ብርኪ ካብ ብጽሒቶም ናይ ህይወት መድሕን ክኣትዉ ዝኽእልሉ ባይታ ብምዝታይ ኣብ ምርዳእ በጺሖም። ኣብ ንኡስ ዞባ ሓጋዝ 42 ደቂ ኣንስትዮ ዝርከብዎም 62 ተምሃሮ ቤት ትምህርቲ ሕርሻን ቴክኒክን ንልዕሊ 3 ኣዋርሕ ብቋንቋ ምልክት ሰልጢኖም። ብ30 ግንቦት ኣብ ዝተኻየደ ስነ ስርዓት ምምራቕ ኣቦ ወንበር ሃገራዊ ማሕበር ጽሙማን ጨንፈር ዞባ ዓንሰባ መምህር ደጀን ዘርእጋብር ኣብ ዘስምዖ ቃል፣ ንጽሙማን ክወሃብ ዝጸንሐ ኣካዳሚያዊ ትምህርቲ ክሳብ ሻሙናይ ክፍሊ ክብ ምባሉ ዝምስገን ምዕባለ ምዃኑ ጠቒሱ፣ እዚ ኣብ ቤት ትምህርቲ ሕርሻን ቴክኒክን ሓጋዝ ንተምሃሮ ዝተዋህበ ስልጠና ቋንቋ ምልክት ኣብ ኮሌጃት እውን ክካየድ መደብ ከም ዘሎ ሓቢሩ። ነቲ ስልጠና ዝሃበት መምህር ቤትኤል ስብሃቱ ንኤሪና ኣብ ዝሃበቶ ሓበሬታ፣ እቲ ስልጠና ምስ ጽሙማን ዝግበር ምርድዳእ ባብ ዘርሑ ከም ዝኾነ ብምሕባር፣ ካልኦት ኣካላት ሕብረተሰብ እውን ክስልጥኑ ተላብያ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ድማ፣ ኣብቲ ንኡስ ዞባ ንመጀመርታ ግዜ ዝተዋህበ ቋንቋ ምልክት ውጽኢታውነቱ ብግቡእ ክልካዕ ብምዝኻር፣ ንኹሎም ነቲ መደብ ንምዕዋት ዝጸዓሩ ዜጋታትን መምሃራንን ኣመስጊኑ። ኣብ ንኡስ ዞባ እምኒ ሓይሊ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 261 መንእሰያት ብ29 ግንቦት ተመሪቖም። ሓላፊ ሃማመተ ኣብቲ ንኡስ ዞባ መንእሰይ ሸዊት ወልዳይ፣ እቲ ስልጠና ኤሌክትሮኒክስ፣ ኮምፒውተር ቴክኖሎጂ፣ ቀዳማይ ረድኤት፣ ትልሂትን ድራማን ዘጠቓለለ ምንባሩ ገሊጾም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ መንእሰያት ንዝተዋህቦም መበገሲ ስልጠና ብጻዕሮም ከዕብይዎ ብምዝኻር፣ ብግብራዊ ስራሕ ኣብነት ከባቢኦም ክኾኑ ትጽቢት ከም ዝግበር ሓቢራ። ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ ድማ፣ ዓቕምን ክእለትን መንእሰይ ክብ ንምባል ዝወሃብ ስልጠናታት ቀጻሊ ምዃኑ ኣረዲኡ። ወኪል ተመረቕቲ ከኣ እቲ ስልጠና ዝንባሌኦም ከለልዩን ክእለት ከማዕብሉን ከም ዝሓገዞም ብምሕባር፣ ንዝቐሰሞ ሞያ ብልዑል ተወፋይነትን ድሌትን ክሰርሕሉ ምዃኖም ኣረጋጊጻ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ሶማልያ ዝንቀሳቐስ ሽበራዊ ጉጅለ ኣልሸባብ ዝሓለፈ ሰሙን ዘካየዶ መጥቃዕቲ ካብ ዝተቐትሉ ግዳያት እቶም 54 ኡጋንዳውያን ኣባላት ዓቃብ ሰላም ሰራዊት ምዃኖም መንግስቲ ኡጋንዳ ኣፍሊጡ። እቲ ኣብ ደቡባዊ ምብራቕ ሶማልያ ኣብ ዝርከብ መዓስከር ዓቃብ ሰላም ሰራዊት ዝተፈጸመ መጥቃዕቲ ኣብ ልዕሊ ሰራዊት ኡጋንዳ ዝዓበየ ሰብኣዊ ክሳራ ዘውረደ ምዃኑ ፕረዚደንት ኡጋንዳ ዩዌሪ ሙሴቬኒ ትማሊ 3 ሰነ ሓቢሩ። ኣልሸባብ ብዘካየዶ መጥቃዕቲ ብውሕዱ 137 ሰባት ከም ተቐትሉ ምግላጹ ይዝከር። እቲ ሽበራዊ ጉጅለ ኣብ ልዕሊ ዓቃብ ሰላም ሰራዊት መጥቃዕቲ ከካይድ ናይ ፈለማ ከም ዘይኮነ ጸብጻባት የረድኡ። ኣልሸባብ ካብ 2006 ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ እዮም እቶም ጸብጻባት ወሲኾም ዝጠቕሱ። ሃገራት ምዕራብ ኣብ ዞባ ኤስያ ፓሲፊክ ዝገብሮ ዘለዋ ምስ ኔቶ ዝመሳሰል ወተሃደራዊ ኪዳን ነቲ ዞባ ብቅልውላው ዝሸምም ምዃኑ ቻይና ሎሚ 4 ሰነ ደጊማ ኣጠንቂቓ። እቲ ወተሃደራዊ ምንቅስቓሳት ካብ ቅሉዕ ምትእትታው ፈሊኻ ዝርአ ከም ዘይኮነ ዝጠቐሰ ሚኒስትሪ ምክልኻል ቻይና፣ ሃገራት ናይቲ ዞባ ብዕቱብ ክከታተልኦን ክቃወምኦን ጸዊዑ። ኣሜሪካ ምስ ደቡብ ኮርያ፣ ጃፓን፣ ፊሊፒንስ፣ ኣውስትራልያ፣ ህንድን ካልኦትን ዝኣመሰላ ሃገራት ኤስያ ትገብሮ ዘላ ጥቡቕ ወተሃደራውን ጸጥታውን ውዕላት ርኡይ ኣብነት ናይቲ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ። ኣውስትራልያ ኣብ ዝሓለፈ ዓመት ምስ ኣሜሪካን ብሪጣንያን ጸጥታዊ ውዕል ምኽታማ ዝሕብሩ ጸብጻባት ቻይና ብትሪ ከም ተቓወመቶ የረድኡ። ግዳማዊ ወተሃደራዊ ምትእትታዋት ቀንዲ ጠንቂ ጸጥታዊ ቅልውላዋት ዓለምና ኮይኑ ምህላዉ ይግለጽ። መንግስቲ ቱኒዝያ ካብ ልቓሕ ኣህጉራዊ ማዕከን ገንዘብ ንምንጋፍ ካብ ሃብታማት ሃገሩ ዝቑረጽ መጠን ቀረጽ ክብ ከብሎ ምዃኑ ኣፍሊጡ። እቲ መንግስቲ ነዚ ዝገለጸ፣ እቲ ማዕከን ተወሳኺ ልቓሕ ከፍቅድ እንተኾይኑ፣ ቱኒዝያ ቁጠባዊ ምትዕርራይ ክትገብርን ንትካላት እትገብሮ ድጎማ ከተወግዶን ቅድመ ኩነት ድሕሪ ምቕራቡ እዩ። በቲ ቅድመ ኩነት ዝተቖጥዐ ፕረዚደንት ቱኒዝያ ቀይስ ስዒድ፣ ቁጠባዊ ጸገማት ሃገሩ ብውሽጣዊ ዓቕሚ ዜጋታት ንምፍታሕ ከም ዝሃቀነ እዩ ኣፍሊጡ። ይኹን እምበር፣ ፕረዚደንት ቀይስ ስዒድ ኣብ ልዕሊ ሃብታማት ቱኒዝያውያን ዝውሰን መጠን ቀረጽ ዛጊድ ኣይነጸረን ዘሎ። ቱኒዝያ ገዚፍ መጠን ልቓሕ ኣህጉራዊ ማዕከን ገንዘብ ካብ ዘለወን ሃገራት ምዃና እዩ ዝጥቀስ። ይኹን እምበር፣ እቲ ልቓሕ ኣብታ ሃገር ንዝተኸስተ ቁጠባዊ ጸገማት ከቃልል ከም ዘይተራእየ ናይ ቀረባ ተዓዘብቲ ይሕብሩ። ዜና ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ናይ ፌደሬሽን ሩስያ ዑደቱ ዛዚሙ ተመሊሱ። ኣብ ንኡስ ዞባ መንሱራ ብልምዓት ሃገር ተዋፊሮም ዘለዉ ጀጋኑ ኣባላት ሓይልታት ምክልኻል እንግዶት ተገይሩ። ሃገራዊ ኮርፖሬሽን መድሕን ኤርትራ መበል 19 ስሩዕ ኣኼባ ወነንቲ ብርኪ ኣቃኒዑ። ኣብ ዜናታት ወጻኢ፣ ኣልሸባብ ኣብ ሶማልያ ኣብ ዘካየዶ መጥቃዕቲ 54 ኡጋንዳውያን ኣባላት ዓቃብ ሰላም ሰራዊት ከም ተቐትሉ መንግስቲ ኡጋንዳ ኣፍሊጡ። ሃገራት ምዕራብ ኣብ ዞባ ኤስያ ፓሲፊክ ዝገብሮ ዘለዋ ወተሃደራዊ ኪዳን ነቲ ዞባ ኣብ ቅልውላው ዝሸምም ምዃኑ ተገሊጹ። መንግስቲ ቱኒዝያ ካብ ልቓሕ ኣህጉራዊ ማዕከን ገንዘብ ንምንጋፍ ካብ ሃብታማት ሃገሩ ዝቑረጽ መጠን ቀረጽ ክብ ከብሎ ምዃኑ ኣፍሊጡ። ዝኸበርኩም ተዓዘብቲ፣ ነዚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድገኩም ብወገነይ። ሰላም።